350 قطر حساب بانكي تجارو بفيدرال منجست تعاتلهم نبر لعلو مررها حرام ريت لومي مغلا خمزات ودما تفلجهم أبوانا كينات انتت نجنرال مقوي حاكمو كاموت زدحنهم تقدلاي برهانة يكبلو حدا ولاديا قالعهم أبقوني منجست فيدرال تسليفنا نهزبنا كابت أقام كنوتوينا ختبل ويزورو كيريا إبراهيم تزاريوام سراوي تشعويا كاب مغلا نابيرو رئيسا كي يخيد كالكللهم تدالينا اينا خبر دما جنرال أبواو تادسة تزاريبو سلامة عنها بلنا تقتاتلتي كواليتي ميديام لو مستدالو عندش تحابريتاتات حزنا لكم قريبنا لنا كساب موداتا زينانا لايك شير سابسكرايب بمقبار كتكتاتلو بخبرنا حدم بقدامنت نبر لعلو أمررها حرام ريت دجن هايلا مريم لومي كاب حرام ريت ناب مغلا 5 ملسة تفليتهم أب عفارز نبره دجن لومنكو نتقراه يستملسة خوينوم بشم جنبار أب سودبه عطق ممحدار حلافز نبره دجن بلتقنا بغطاري مس تقراين فانون إرتران كواقوم تلمي 5 حزن هزبنا طرحن تيكونس نوعلناون هاب حدقه أو دقناينام استرافكم أحواتنا غلطفكم جازخم تملسو زي الملختون حلف اللهم أبوانو كينات انتت نجنرال مقوي حاكمو كاموت زرحنو تقدالاي برهان ايكبلو حدا ولادك قالي عملو سمدو بزبل شمز فلت همون قدوات تقراين إرتران نيزركو هزبتات ركب نمسلات نست عايشه محبرة بوليتيكاو ركب كامز مسرة زنقارولو اكتيفيست برهان قبرة قرقس بتزاز عزاز معراب قنبار زخونه برقادي لجنرال مقوي هيلم بتريه تشعانته كلتاشن 18 عام تمرت تعافينو دحر موسادو كسابي لومي هابوتات دراويخون سبيل بيت فردي كقرب خمزي تدلي استقلت انتخون ابتي بجيزاونت تأثيرلو زركب بوتا نزلو نحلوا غانتا قرباز خونو منጨታት خمز ገለጽዎም አክቲቪስት ብርሃነ አዝዩ ከቢድ ሆነ አካላው መጥቃዕቲ خمز በጽሖን ንስዒቡ በአባላት ክፍለ ሕክምና ምዕራብ ግንባር ናይቲ ግንባር ዋና መዋፈሪ ኣብ ዝኾነም ዓዲ ኮኸብ ሕክምና ይከታተል ከምዘሎ አበዝ ሓለፈ ናበኹም ምቕራብና ይፍለጥ እዩ አክቲቪስት ብርሃነ ብህጹጽ ክፍታሕ ወይ ተጠርጠረሉ ናብ ሕጊ ቀሪቡ ፍትሒ ክረክብን ሰው መስላቱ ክኸበረሉን ዝሕተት ዘሎ ኮይኑም ትግራይ ዓዲ ሕጊ ክትኮን ይግባእ መቅሩን ቤተሰውን ድሃይሲ እናይሎም መንባሮም ይዝከር እዩ كالتميسن حامسان قطر حساب بانكي تجارو بفيدرال منجست تعاتيوم كلولاو تجراي أب مقداد بقطتان بتزوارن إدالوام نايسوهالوم تأسات كالتميسن حامسان والك قطر حساب بانكي تجارو بفيدرال منجست تعاتيلوم توم جنزب كينكساسو والك قطر حساب بانكم استعاتوم تجارو مراحتي بوليتيكا مراحتي سراويتن سبابتن زمسولو 5 ركبوم نمفلات تخايلولوم أبقوني منجسي فيدرال تسليفنا نهزبنا كابز أقام كنوطوئنا كتبل ويزرو كيريا إبراهيم تزاريبام من تهزب تقراي بركينات كعطوئي زلوهم أبوشتن دقان زلو تقراوي سلام كفتر زعنتو كحدر اللوهم أسل الفاناون كنا معاراري علنام أقون منجسي فيدرال تسليفنا نهزبنا كابز أقام كنوطوئنا كتبل نبرا فقباي فيدرال كيريا إبراهيم غاليزام أب تقراي أواجه تتجيزي كوجل وزبلت ويزرو كيريا مسو غازيطاو قحتها أبز قبرات قال محتات حزي أبقوني منجس فيدرال مسلاف ممارس زيولو أمارات يوم زي كبل انتلخو منجس فيدرال كمل سوم زغلو حتو خمل سغل عنصارو بمسلاف انتيكونس أبقونو تسليف قايو كخون زلو زبل امنة اللنزبلات ويزرو كيريام حزب تقراي مسان صار هاقر خوينو نهاقرو زوغرلو سليم تاريك يولون تقجل حوحات متصلا حزبن هاقرن يسلف زلو إلهلام تقجل بستفلالي مخناتات حزبي نقينات نملعال يفتنلو حزب تقراي جن عنصار حزبن هاقرن زسلفلو خناتات يلن كم زعينة تاريخون يولون فتاو حزبون هاقرن يو نازم مسارات بمقوار السلالفانا مس منجلس فيدرال كوينا نحزبنان هاقرنان كنوغن آلنا يلام حزب تقراين مريت تقراين ميدا كونات كي يخون كنتنقلنا عنصار حيلة فات كنسلفلنا تقراي عودو كونات خزخون يبلان سلازي ازي خي يخون السلالفانا كنستخاخل يقب
ይግባእ ኢላላ ኣነ ሰላም ይፈጠር የዝብል ዘለኹ ኩናት ጠጠው ይበል የዝብል ዘለኹ ኣብ ትግራይ ሰላም ክፍጠር እንትኮይኑ ብሕጋዊ መንገዲ ክፍታሕ እንተዘይኽእሉ ኣዋጅ ውፅውፅ ግዜ ክእወጅ ኣለዎ ምክንያቱ ኣብ ትግራይ ስርዓት ኣልቦነት ሰፊኑሎም ህዝቢ ንኩናት ገንዘብ ኣዋፅእ ይበሃል ኣሎ እዩ ብዝከኣለ ኩሉ ኣብ ኩናት ክሳተፍ ናይ ምግዳድ ስራሕቲ ይስራሕ እዩ ዘሎ ክትብል ተዛሪባ ኣላ ህዝቢ ብስርዓት ኣልቦነት ተሸሚሙ ከም ዘሎን ጊዜያዊ መምሕዳር እውን ዝተመንጠለ ስልጣን ስለዝሓዞም ሕጊ መሰረት ብምግባር ክመርሕ ኣይከኣለን ኢላ ብዓብዩ ድማ ትግራይ ሻዕብያ ዝዕንድረላ ክልል ኮይና ኣላ ስለዚ ህፁፅ ግዜ ኣዋጅ ብምእዋጅ ሰላም ዝሰፍነሉ ስራሕ ክስራሕ ኣለዎ ክትብል ተሓሳሲባ ኣላ ሻዕብያ ካብ መቐለ ናብ ኢሮብ ርእሳ ከይኸይድ ከልኪሉሎ ትማልለት 4 ለካቲት 2018 ዓ.ም ኣብ ከተማ መቐለ ሓደ ወላዲ ካብ ወረዳ ኢሮብ ንሕክምና ምስ መፁ ኣብ እንዳወለዶም ክዓርፉ ክኢሎም እዮም እትሬሳ ናብ ትውልድ ዓዶም ወረዳ ኢሮብ ክወስድዎ እንትሸባሸው ነዝሰምዑ ሻዕብያ ግን 5 ሰብ ጥራሕ ሒዝኩም ኢኹም ትመፁ ካብ ዝወፃእ ግን ኣይፈቀደን ዝብል መልእኽቲ ልኢኽሎም እቶም ቤተሰብ ዝዓረፎም ወላዲ ኣብ ከተማ መቐለ ንኽቕበሩ ተገዲዶም ኣለዉ ዕንደራ ሻዕብያ ተወለድቲ ኢሮብ ዓብይ ቁጥዕ ፈጢሩሎም ይርከብ ተዳሊና ኢና ክብል ጀነራል ኣበባው ተዛሪቡሉ ብልጽግና ፓርቲ ንበበል ሸዋ ሃገራዊ ምርጫ ዘወዳድሮ ምልክት ኣብ ዘላልየሉ ዘሎ እዋን ወገን ላዕለዎት ወታደራዊ ሓለፍቲ ዝውሃብ ዘሎ መግለጽታት ንህዝቢ ትግራይ ዓብይ ስጋት ፈጥሩ ኮይኖም ኣለዉ ጀነራል ኣበባው ታደሰ ሰራዊት ምክልኻል ሃገር ንዝኾነ ናይ ውሽጥን ወፃእን ጸላኢ ንምምካት ድልው ምዃኑ ኣብ ዝገለጸሉ ሰዓት ኣብ ወሰነ ትግራይ ሓደሽቲ ድፍዓት ዝፈሓሩሉን ወታደራዊ ምንቅስቃስ ዝረኣየሉን ዘሎ እዋን እዩ እዚ ረብሓን ድሕነትን ህዝቢ ትግራይ ክረአን ከሎ እቲ ብስምምዕ ፕሪቶሪያ ክረጋገጽ ጸንሐ ተስፋ ሰላም ናብ ሕቶ ምልክት ዘእትዩ እቲ ጀነራል ናይ ውሽጢ ሓይልታት ክብል ዝተጠቀመሉ ቃል ንፋኖ ሸኔ ወይ ድማ ዳግማይ ንዓና ንተጋሩ ንምምልካት ዝተዓለመ ክኸውን ይኽእል እዩ ኮይኑ ግና እቲ ንሕና እንደልዮ ሰላም ከምቲ መራሕቲ ተዳልናልኩም ኣለና እናውሉ ዝፍክርሉ ዘይኮነስ ብድርድርን ብዘተን ጥራሕ ዝረጋገጽ እዩ ሰብ መዚ ሕብረት ኣፍሪካ ኣብ ኣዲስ ኣበባ ተረኺቦም ዛዕባ ቀጻሊ ሰላም ኣብ ዝትሉ ዘሎ እዋን ከምዚ ዓይነት ናይ ኩናት ወረ ነጋሪት ምጉሳም ንመንህ ንምፍራሕ ከም ዝኾነ ግልጽ እዩ ፍላይ ድማ ኣብ ዝቀረበ እዋን ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ሰራዊት ኤርትራ ካብ መሬት ኢትዮጵያ ብውፅውፅ ክወፅእን ብዛዕባ ኣፍደገ ባሕሪ ግዴታ ክድራደር ዝሃቦ መጠንቀቕታ ካብ ወገን ሻዕብያ ዝገርም ናይ ሓሶት ፈጠራ ዝብል ተሪር መልሲ ተዋሂቡ ኣሎ እዚ ኣብ መንጎ እቶም ናይ ትማሊ መሻርክቲ ኩናት ዝፍጠር ዘሎ ምስሓብን ናይ ጀነራል ኣበባው ፍኸራን ህዝቢ ትግራይ ዳግማይ ግዳይን ከይኸውን ዓብይ ጥንቃቐን ንቕሓትን ዝሓትት እዩ በቲ ሓደ ወገን ናይ ምርጫ ማኒፌስቶ እናተነበበ በቲ ካልእ ወገን ድማ ናይ ኩናት ነጋሪት ክከረም ከሎም መንግስቲ ካብ መንገዲ ሰላም ወፂኡ ናብ መንገዲ ሓይሊ ምለስ ከም ዘሎ ዘመላኽት እዩ ኣብ ወዳታ ውድብ ብሄራዊ ምንቅስቓስ ኣምሓራ ኣብን ኣብ ዝቐረበ እዋን ሓይልታት ምክልኻል ኢትዮጵያ ካብ ገለ ከባቢታት ትክልል ብምንቅስቓሱ ሰብኣዊ ቅልውላውን ጸጥታዊ ሓጋፍን ፈጢሩ ከም ዘሎ ገሊጾም ኩነታት ጸጥታ ክልል ኣምሓራ ብተዛማዲ ርጉእ ኮይኑ እዩ ጸኒሑ ዝበለት ውድብ ኣብ ቀረባ እዋናት ዝግበር ዘለዉ ወታደራዊ ምንቅስቓሳት ስዒቡ ግን ኣብቲ ክልል ስጋት ፈጢሩ ከም ዘሎ ኣፍሊጦም እቲ ውድብ ሎሚ ንጎ ኣብ ዘውፅኦ መግለጺ ፈጸምቲ ስራሕ ኣብዚ እዋናዊ ኩነታት ኣመልኪቶም ከም ዘተ ብምግላጽ ኣብ ክልል ኣምሓራ ዝካየድ ዘሎ ንጥፈታት ብኻልኦት ሓይልታት ይጭወሎ ብምዋል ፖለቲካዊ ፍታሕ ክወሃቦ ፀዊሑሎም ኣብ መግለጺኡ ብመሰረት ህልው ኩነታት ሕፅረት እኹል ሓይሊ ጸጥታን ኣኽበርቲ ሕግን ንህዝቢ ክልል ልዑል ዋጋ የኽፍሎ ከም ዘሎ ኣፍሊጡ እንተኾነ ግን እቲ መግለጺ ምንቅስቓስ ሰራዊት ምክልኻል መዓዝን ካበይን ናበይን ከም ዝኾነ ዝርዝር ሓበሬታ የስመረን ከምኡውን ኣብን ኣብቲ ክልል ዝንቀሳቐሱ ዝበሎም ዕጡቃት ሓይልታት ህዝቢ ክልል ከምኡውን መንግስታት ኣምሓራን ፌደራልን ጻውዒት ተቕሪቦም ኣብቲ ክልል ዝንቀሳቐሱ ዘለዉ ኣብ ቀረባ እዋን ከም ዝተዋሃዱ ዝገልጹ ዕጡቃት ፋኖም እቲ መግለጺ ስምቶም ዕጡቃት ከይጠቐሰም ገለ ክስተታት ኣቕሪቡ እዩ እቲ ውድብ ኣብቲ ክልል ዝካየድ ዘሎ ዕጥቃዊ ምንቅስቓስ ንቃልሲ ህዝቢ ኣምሓራ ዘይማእኸለን ጉዳያቱ ካብ ስርዓታዊ ቅርጺ ዘውፅእ ይኽብል ከሲሱ ክብራት ተከታተልቲ ኳሊቲ ሚድያ ሎሚ ዝተዳለወ ሓደሽቲ ሓበሬታታት ነዞም ዝተከታተልኩሞም ይመስሉ ነይሮም ንሰናይ ምክታልኩም ድማ ዚና ኢና ነመስገን ሰላም